አርስተ ዜና ድሌት ህዝብ ኢትዮጵያ ሰላም ሙኻኑ ሚኒስትር ሰላም አይተ ቡናል ፋንዱዋሎም ገሊጾም ንሰላም ዝዓለመ ጉያ ጎደና ሰላም ንኩሉ ኩሉ ንሰላም ብዝብል አበ ዝተፈላልዩ ከተማታት ኢትዮጵያ ተሳሊጡ ካብ ዜና ወፃኢ እስራኤል ኣብ ቤት ትምህርቲ ብዝፈጸመቶ መጥቃዕቲ ኣየር 16 ሰባት ከም ዝተቐትሉ ተሓቢሩ ሰላም ጥዕና በለይ ኩራት ተመልከቲ ከመይ ትኾኑ ሰዓትና ኣኺሉ ማዕዲ ዜና ሒዝና መጺና ኣለና ዜናታት እንዳምራሕኩም ሳኹም ጸንሕ ኣነ ብርሃን ፍሳየ ሰናይ ምክትታል ሓፈሻዊ ስፔሻላይዝድ ሆስፒታል ዩኒቨርሲቲ አርባ ምንጭ ቀዳማይ ሚኒስትር አብይ አሕመድ ኣብ ዝተረኸብሉ ተመሪቖም እቶም ቀዳማይ ሚኒስትር ኣብ ማሕበራዊ ሚድያኦም ኣብ ዘመሓላለፍዎ መልእኽቲ ትማሊ እቲ ሆስፒታል ምምራቆም ገሊጾም እቲ ሆስፒታል ሰፊሕ መጠን ራእይ ዘለዎም ግልጋሎታት ሕክምና ንምሃብ ዝተሃንጹ እውን ኢሎም ኣብ ዓውዲ ጥዕና እኹል ኣገልግሎት ሕክምናን ዜጋታት ንምቕራብ ሰፊሕ ስራሕ ይስራሕ ከም ዘሎ ገሊጾም ስርዓት ሓለዋ ጥዕና ንምዝማን ኣብ እንገብሮ ዘይተሓለለ ጻዕሪ ትገብርዎ ኣስተዋጽኦ ኣዝዩ ኣገዳሲ እዩ ድሕሪ ምባል ሓገዝ ንዝገብሩ ኣካላት ኩሎም ኣመስጊኖም ሰላም ንኩሉ ኩሉ ንሰላም ብዝብል መሪ ሓሳብ ኣብ ኩሎም ዞባታትን ወረዳታትን ክልል ጋምቤላ ንሕንሕ ጉያ ጎደና ተሳሊጡ ኣብቲ ዝተሳለጠ ንሕንሕ ጉያ ዝተረኸቡ ተወካሊ ርእሰ ምሕዳር እቲ ክልል ኣይተ ኣምቢሳ ያዴታ ስፖርት ሰላም ሓድነትን ሕውነትን ኣብ ምጥንኻር ዝለዓለ ግደ ከም ዘበርክት ሓቢሮም ኣለው ሰላም እቲ ክልል ውሑስ ብምግባር ሕቶ ልምዓትን ሰናይ ምምሕዳርን ህዝቢ ኣብ እዋኑ ምላሽ ንምሃብ ብዙሓት ጻዕርታት ይግበሩ ምህላዎም ገሊጾም መንግስቲ ውሑስ ሰላም ንምርግጋጽ ዝገብሮ ዘሎ ጻዕሪ ዕዉት ንክኸውን ኩለንተናዊ ተሳትፎ ህዝቢ ክጠናኸር ከም ዝግባእ ዘገንዘቡ ትኸውን እቲ ህዝቢ ኣብቲ ክልል ኮነ ኣብ ሃገር ኣብ ዝህሉ ህንጸት ሰላም ብጽሒቱ ክፍጽም ይግባእ ኢሎም ኮሚሽነር ኮሚሽን ስፖርት እቲ ክልል ንያቱት እቲ ንሕንሕ ኣድላይነት ሰላም ብተግባር እነረጋግጸሉን ሓድነትና እነጠናኽረሉን እዩ ክብሉ ምግላጾም ግልጋሎት ዜና ኢትዮጵያ ጸብጺብዎም ኣብ ኢትዮጵያ ውሑስ ሰላም ንምርግጋጽ ዘየቋርጽ ጉያ ክንጎይ ኢና ክብሉ ርእሰ ምሕዳር ክልል ማእኸላዊ ኢትዮጵያ ገሊጾም ኣብ ክልል ማእኸላዊ ኢትዮጵያ ከተማ ሆሳዕና ሰላም ንኩሉ ኩሉ ንሰላም ብዝብል መሪ ሓሳብ ንሕንሕ ጉያ ጎደና ተሳሊጡ ርእሰ ምሕዳር እቲ ክልል እንደሻው ጣሰው ኣብ ኢትዮጵያ ውሑስ ሰላም ንምርግጋጽ ዘየቋርጽ ጉያ ክንጎይ ኢና ክብሉ ኣብ መኽፈቲ እቲ ስነ ስርዓት ገሊጾም እዮም ኣብ ኢትዮጵያ ዝተጀመረ ሰላም ውሑስ ንክኸውን ግደ ኩሉ ኢትዮጵያዊ ወሳኒ እዩ ዝበሉ እቶም ርእሰ ምሕዳር ሰላም ብምጥንኻር ንሰላም ጠጠው ምባል ከም ዘድሊ እውን ኣተሓሳሲቦም ካብዚ ከወፃን ኣብ ክልል ሲዳማ ከተማ ሓዋሳ ሰላም ንኩሉ ኩሉ ንሰላም ብዝብል መሪ ሓሳብ ንሕንሕ ጉያ ጎደና ተሳሊጡሎም ኣብቲ ስነ ስርዓት ዝተረኸቡ ሓላፊ ቢሮ ሰላምን ጸጥታን ክልል ሲዳማ ኣለማየሁ ጢሞቴዎስ ዋጋ ሰላም እንርድኦ ሰላም እንትጠፍእ ብምዃኑ ንኸይጠፍእ ኣጸቢቕና ክንሕልዎ ይግባእ ኢሎም ከንቲባ ከተማ ሓዋሳ መኩርያ መርሻይ ቦገኖም ኢትዮጵያ ልዕል ኢላ ንኽትርአ ንድሕሪት ዝጎትት ኣጀንዳ ብምግዳፍ ሰላም ኣብ ወለዶ ምስራጽ ከም ዘድልዮም ገሊጾም ሰላም ካብ ሕድሕድ ዝጅምርን ናብ ሃገር ዝሰፍሕን ብምዃኑ ኩሉ ዋጋ ሰላም ተረዲኡ
ክሕልዎ ይግባእ ክብሉ ተሳተፍቲ ትጉያ ኣገንዚቦም ኣብ ክልል ሓረሪ ብተመሳሳሊ ሰላም ንኩሉ ኩሉን ሰላም ብዝብል መሪ ሓሳብ 5 ኪሎ ሜትሮ ንሕንሕ ጉያ ጎደና ተሳሊጡ ኣብቲ ስነ ስርዓት ዝተረኸቡ ርእሰ ምሕዳር ክልል ሓረሪ ኦርዲን በድሪ ሰላም ንህላወ ወዲሰብ መሰረት ብምዃኑ ጸጋታት ሰላም ምክኣልን ድሕንነትን ብዝበለጸ ዝጠናኸረሉ ኢሎም ሰላምን ልዕልነትን ሕግን ኣብ ዘይብሉ ተረባሕነት ህዝቢ ምርግጋጽ ኣይከኣልን ዝበሉ እቶም ርእሰ ምሕዳር ኣብቲ ክልል ንሰላም ፍሉይ ጠመተ ተዋሂብዎ እናተሰርሐ ምዃኑ እዮም ሓቢሮም ብተመሳሳሊ መገዲ ኣብ ዝተፈላለዩ ከተማታት ኢትዮጵያ እቲ ንሕንሕ ጉያ ጎደና እናተሳለጠ ውዒሉ ኣሎም ዜናታት ናሕዚ እውን ይቕፅሉ ሕዚ ድማ ብዝርዝር ናብ ዝሓዝናዮም ዜናታት የክሓልፍ ድሌት ህዝቢ ኢትዮጵያ ሰላም ምዃኑ ሚኒስትር ሰላም ኣይተ ቡናልፍ አንዱዓለም ገሊጾም ኣሎም ሰላም ንኩሉ ኩሉን ሰላም ብዝብል መሪ ሓሳብ ንሕንሕ ጉያ ጎደና ኣብ ከተማ አዲስ አበባ ተሳሊጡ ሙሉብርሃን ግርማይ ተወሳኺ ኣለዋ በአዳላይነት ሚኒስትር ሰላም መልዕልዩ መስቀል አደባባይ ዝገበረ ሃገራዊ ጉያ ሰላም ተሳሊጡ ኣብቲ መድረኽ ብርክት ዝበሉ ዓሎት ሓለፍቲ ስራሕ መንግስቲ ተረኺቦም መልእኽቲ ዘመሓላለፉ እንትኾን ሰላም መሰረት ኩሉ ነገር ምዃኑ ድማ ከንቲባ አዳነች አቤቤ አልዒለን እየን ያለ ሰላም ምንም ማድረግ አንችልም ሰላም የሁሉ ነገር መሰረት ነው ብዘይ ሰላም ዝኾን ነገር የለን ሰላም መሰረት ኩሉ ነገር እዩ ከተማ አዲስ አበባ ከዓ ሰላም አምህናጽ ንሃገርና ኣብነት ዝኾነት ሃገር እያ አዲስ አበባ ከተማ ሰላም ከተማ ፍቅሪ ከተማ ሓባራዊነት ብምዃን ከም ኣብነት ትጽራሕ ከተማ እያ እዚ ክኾን ዝኸኣለ ድማ ህዝቢ ከተማ አዲስ አበባ ንሰላም ዘለዎም ፍቅሪ ዝለዓለ ብምዃኑ እዩ ስለዚ ሎሚ ኮነ ጽባሕ ንብልጽግና ሃገርና በጽሕና ክንዋጻእ ይግባአና እዩ ፈላማይ ምርጫ ኢትዮጵያን ሰላም ከም ዝኾነ አልዕሎም ንተግባራዊነት እውን ቤት ዕዮም ጠመተይ ቡንዳ ሰርሐ ከም ዘሎ ዘልዓሉ ድማ ሚኒስትር ሰላም ዝኾኑ ኣይተ ቡናልፍ አንዱዓለም እዮም እኛ ኢትዮጵያውያን ከሁሉም ነገር በላይ ፍላጎታችንና ምርጫችን ሰላም ነው ንሕና ኢትዮጵያውያን ልዕሊ ኩሉ ነገር ድሌትና ሰላም እዩ ንሰላም ዝኽፈል ዋጋ ንምኽፋል እውን ድልዋት ኢና ንመላ ኢትዮጵያውያን ንህዝቢ ዓለም ድምፂ ሰላም ዓወቢልና ንምስማዕ ብሓባር ጎይና ኢና ሰላም ንኢትዮጵያ ሰላም ንዓለም ሰላም ንደቂ ሰባት ንክኸውን ትምኒተ ክገልጽ ይፈቱ ኣብቲ ዝተሳለጠ ጉያ ሰላም ብኣሽሓ ዝቁፀሩ ነበርቲ ከተማ አዲስ አበባ ዝተሳተፉ እንትኾን ብዛዕባ ሰላም ዘለዎ ምርኢቶ ከም ዝስዕብ ገሊጾም እዮም አሁን ያለውን ነገር መፍታት የምንችለው በመመካከር ነው ሕዚ እናተፈጠረ ንዘሎ ነገር ምፍታሕ ንኽእል ብምዝታይ ጥራይ እዩ ኣብ ዙርያ ጠረጴዛ ኮፍ ኢልና ብሰላማዊ መንገዲ ብምዝራብ እዩ ኣፈላላይ ክፍታሕ ዝኽእል እዚ ጉያ እውን መርኣያ እዩ ምባል ይከኣል እዩ ብሓባር ኢና እናጎይና ዘለና ስለ ሰላም የማይመለከተው ማንም አካል የለም ብዛዕባ ሰላም ዘይምልከቱ ሰብ የለን ሰላም ንኹላትና ዝምልከት ነገር ብምዃኑ እዩ ኣብዚ ተረኺብና ዘለና ሰላምን ሁሉም ይዞ ለሰላሙ ዘብቁሞ በሰላም ኩሉ ሰላም ሒዙ ንሰላም ጠጠው ብምባል ብዘተ ጸገማት ምፍታሕ ይከኣል እዩ ኩሉ ማሕበረሰብ በዓል ዋና ሰላም ክኾን እውን ይግባእ እዩ ብሚኒስተር ሰላም ዝተዳለወ ሃገር ለኸ ጉያ ሰላም ንከተማ አዲስ አበባ ሓዊሱ ኣብ ብርክት ዝበሉ ከተማታት ክልል ተሳሊጡ እዩ E quando eu te pegar, você vai ficar louca, vai ficar doidinha, doidinha aventura. አርባ ምንጭ ብዝተፈላለዩ ዕቁር ሃፍቲ ዝተዓደለት ኣዝያ ተደላይት ከተማ ብምዃና ኩላትና ተሓጋጊዝና ነልማዓያ ክብሉ ቀዳማይ ሚኒስትር አብይ አሕመድ ኣተሓሳሲቦም እቶም ቀዳማይ ሚኒስትር ነዚ ዝበሉ ኣብ ከይዲ ህንፀት ዝርከብ ኣካል ገበታን ወለዶ ኣብ ዝኾነ ፕሮጀክት ዑደት ኣብ ዘሳለጡሉ እዋን እዩ ተወሳኺ ተኸታቲልና ንመለስ ኣብ ደቡብ ኢትዮጵያ ዝርከብ ከባቢ ሃፍቲ ተፈጥሮ ዝተዓደለን ቀልቢ ደቂ ሰባት ብቐሊሉ ምስሓብ ዝኽእልን እዩ ብምህርቲ ፍረምረ ዝፍለጥ እዚ ከባቢ ካብ በዓል ሓሊፉ ንሃገር ክቕልብ ዘኽእል ዓቕሚ ዋላ እንተሃሎ ይኹን እምበር ብምሉእ ዓቕሙ ክጥቀመሉ ኣይከኣለን
ስለዝኾነ ድማ ነዚ ሃፍቲ ተፈጥሮ ዘይምጥቃም ብጣዕሚ ዘሕዝን ምዃኑ ቀዳማይ ሚኒስትር አብይ አሕመድ ይገልጹ። ይሄ ቦታ ኢትዮጵያ ነው። ማንጎ እንደዚህ ቢጣፍጥ ማንጎ እዚህ ጋር አለ። እዚ ቦታ ኢትዮጵያ እዩ። ከምዚ ዝጥዕም ማንጎ ኣብዚ ኣሎ። ሙዝ ከምኡ እውን ኣፕል ኣብዚ ይርከብ። እዚ ፍረሽ ቦታ እዩ። ክለምዕ ዝኽእል ቦታ እዩ። ግዝኣት ኢትዮጵያ እዩ ተዝበሃል። ከመይ ነዚ ሒዝኩም ትልምኑ? ኣውሮፕላን ለምኑ፣ መኪና ለምኑ። ነገር ግን ከመይ እዚ ልሙዕ መሬት ሒዝኩም ምግቢ ትልምኑ ኢሎም ዶ ኣይጸርፉናን? እዚ ቁጭት ዝፈጥር ጉዳይ እዩ። ነዚ ዝመስል ልሙዕ መሬት ተዋሂብና ተሓባቢርና ብዘይ ምስራሕና ምልማና ብጣዕሚ መሕፈሪ እዩ። ዘለና ዕቑር ሃፍቲ ምርኣይ ተሳኢኑና ናይ ባዕልና ኒዕቕና ናይ ሰባት ነማዕደና ባኺና ዘመናትና ብምውዳእና ብጣዕሚ እየ ዝሓዝን። ተፈጥራዊ ሃፍቲ ኣርባ ምንጭ ናብ ገንዘብ ንምቕያር ፕሮጀክት ገበታ ንወለዶ ጉዕዙ ካብ ዝጅምር ጸኒሕሎም። ገበታ ለትውልድ ለአርባ ምንጭ ይዞ የመጣው ተስፋ በተለይ ከሀሳብ አንጻር ይዞ የመጣው አይዲያ ያስደስተኛል። ምክንያቱም እኛ የምንሰራው በጣም ውስን ስራ ነው። ገበታ ንወለዶ ንከተማ አርባ ምንጭ ሒዝዎ ዝመጸ ተስፋ ብጣዕሚ እዩ ዘሐጉሰኒ። ምክንያቱ ንሕና ዝተወሰነ ኢና ክንሰርሕ ንኽእል፣ እቲ ሓሳብ ግና ነታ ከተማ ዘሳግራ እዩ ዝኸውን። አርባ ምንጭ ኣብ ከባቢ ደቡብ ኢትዮጵያ ካብ ዘለው ከባብታት ዝበለጸ መባጽሕ ቱሪዝም ዘለዎ ብምዃኑ ብዙሕ ክንሰርሐሉ እንኽእል ቦታ እዩ። ገበታ ንወለዶ ነዚ ብቕዓቱ ብምውፃእ ሓዱሽ ስራሕ ብምጅማሩ ብጣዕሚ እዩ ደስ ኢሉኒ። አርባ ምንጭ ብዘመናዊ መልክዕ ንምህናጽ ኣብ ዝግበር ጻዕሪ ተወለድቲ ትክልል ነታ ከተማ ብምህናጽ ንባዕሎም ድማ ሃፍቲ ዘፍርይሉ መንገዲ ፕሮጀክት ገበታ ንወለዶ ኩነታት አመቻች እዮም። በውጭ ሀገር ያሉ ኢትዮጵያውያን እዚህ የሚገነባውን የሪል ስቴት አይነት ፎርም ያለውን ቦታ በታይም ሼር እያንዳንዱን ቤት እየገዙ ኣብ ወጻኢ ዝነብሩ ኢትዮጵያውያን ኣብዚ ዝህነጽ ዘሎ ፕሮጀክት መንበሪ ገዛውቲ እናገዝኡ እንተዝሃንጹ ቀዳማይ ነገር ከተማኦም እዮም ዝሃንጹ፣ ካልኣይ ድማ እንትምለሱ መዕረፊኦም ብምዃኑ ገዛ ይህልዎም ማለት እዩ። እዚ ከባቢ ብዝተፈላለዩ ሃፍቲ ተፈጥሮ ዝተኸበበ እዩ። ናብ ኤርፖርት ዝወስድ መገዲ ንሰርሐሉ ኣለና ኢና። ኣብ ከባቢ ሪዞርት ዝስራሕ ብምዃኑ ንዓይኒ ሰሓባይ ቦታ እዩ። ፕሮጀክት ገበታ ንወለዶ ኣብ ከተማ አርባ ምንጭ ጋድን ምግባር ኣብ ዝሓለፈ ዓመት እምነ ኩርናዕ ምቕማጡ ይዝከር። ሕዚ ድማ ናብ ዜና ወፃኢ ኣሰግር። እስራኤል ኣብ ቤት ትምህርቲ ብዝፈጸመቶ መጥቃዕቲ ኣየር 16 ሰባት ከም ዝተቐትሉ ተሓቢሩ። እስራኤል ኣብ ወሽመጥ ቃዛ ኣብ ሓደ ቤት ትምህርቲ ብዝፈጸመቶ መጥቃዕቲ ኣየር ብውሕዱ 16 ሰባት ከም ዝተቐትሉን ብዙሓት ከም ዝተጎድኡን ሰመዚ ፍልስጤም ገሊጾም ዘለዉ። እቲ ህንፃ ኣብ ማእከላይ ቃዛ ዝርከብ ማዓስከር ኑሰርያት ብኣሽሓት ዝቑፀሩ ፍልስጤማውያን ይዕቁብ ከም ዝነበረ ሚኒስትር ጥዕና ፍልስጤም ሓቢሩሎም። ሰራዊት ምክልኻል እስራኤል ብወገኑ ኣብ ከባቢ ቤት ትምህርቲ አልጃኡኒ ኣብ ዝርከቡ ማሕበራት ንዝንቀሳቐሱ ብዙሓት ግብረ ራዕዳውያን ከም ዝወቅዕ ገሊጹ ዘሎ። ሓማስ ካብቶም ብቐዳም እስራኤል ብዝፈጸመቶ መጥቃዕታት ዝተቐትሉ ሰባት እቶም 5 ጋዜጠኛታት ከም ዝኾኑ ድሕሪ ምግላጽ ስድሮኦም እውን ዕላማ ከም ዝኾኑ ይሓቢሩ። ከም ሓበሬታ ዓለም ለኸ ማሕበር ዶብ ኣልቦ ጋዜጠኛታት ኩናት እስራኤል ቃዛ ካብ ዝውላዕነት ልዕሊ 100 ጋዜጠኛታት ተቐቲሎም። ሓማስ ግን እዚ ናይ ሕዚ ቅትለት ቁፅሪ ግዳይ ዝኾኑ ጋዜጠኛታት ናብ 158 ክብ ከም ዘበሎ እዩ ገሊጹ። ሰራዊት እስራኤል ንህንጻት ቤት ትምህርቲ ከም ዝደብደበ ብምርግጋጽ ሲቪላት ንከይጉድኡ ብዙሓት ስጉምትታት ወሲደ ሚሊሻታት ሓማስ ነቲ ህንፃ ከም መሕቢ እዮም ዝጥቀምሉ ነይሮም ክብል ብመገዲ ኤክስ ሓቢሩሎም። ሓማስ ብወገኑ ነዚ መጥቃዕቲ ኣብ ልዕሊ መከላኸሊ ዘይብሎም ሲቪላት ሰባት ዝተፈጸመ ጅምላዊ ቀትለት ኢሉ። እቲ ጉጅለ መብዛሕትኦም ዝተቐትሉን ዝተጎድኡን ግዳያት ህፃናት ደቂ ኣንስትዮን ኣረጋውያን ከም ዝኾኑ ብመገዲ ቴሌግራም ሓቢሩ እዩ። ሚኒስትር ጥዕና ፍልስጤም ብወገኑ ኩናት ቃዛ ካብ ዝውላዕ ጀሚሩ ብውሕዱ ልዕሊ 38,000 ፍልስጤማውያን ከም ዝተቐትሉ ይገልጽ። ክቡራት ተመልከትና ኣብ መወዳእታ ቀንዲ ዜናታት ዝዕለት ከዘኻኽረኩም ድሌት ህዝቢ ኢትዮጵያ ሰላም ምዃኑ ሚኒስትር ሰላም ኣይተ ቡናልፍ አንዱዓለም ገሊጾም።
ንሰላም ዝዓለመ ጉያ ጎደና ሰላም ንኩሉ ኩሉን ሰላም ብዝብል መሪ ሓሳብ ኣብ ዝተፈላለዩ ከተማታት ኢትዮጵያ ተሳሊጡ ካብ ወፃኢ እስራኤል ኣብ ቤት ትምህርቲ ብዝፈጸመቶ መጥቃዕቲ ኣየር 16 ሰባት ከም ዝተቐትሉ ተሓቢሩሎም ባርከስ ተመልከትና ነስዓዝ ሓጃርና ዜናታት በዛዚምና ኣለና ስለኩም ክትታልኩም ኣዝና ነመስግን ሰላም